ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ብዙሕ እኳ ጠፊአኩም ይኸውን እየ፣ ሎሚ ግን ንዓኹም ዝኽዕስ ኣዝዩ ኣገዳሲ ዝኾነ መደብ ሒዘልኩም መፅእ ኣለኹ። ምኽንያቱ ኣብ ዝሓለፈ ቅድሚ 2 ወርሒ ኦፍኮርስ ኣብ መገሻ እየ ነይረ። ከም ትፈልጥዎ ገዛ ምግዛእ ኣበይ ይበልፅ ትብሉ? ማለት ኣብ ኢስት ኣፍሪቃ፣ ብፍላይ ኣብ ኬንያ፣ ታንዛንያ፣ ዩጋንዳ፣ ብዙሓት ካብ ሕብረተሰብና ዘዋፍርሉ ዘለዉ ቦታታት ማለት እዩ፣ ወላስ ኣብ ኤውሮጳ፣ USA፣ ካናዳ ወይ ከዓ ዘን ዌስተርን ካንትሪስ ንብለን ምውፋር ይበልፅ ዝብል ሕቶ ሓቲተኩም ነይረ። ማለት ሓሳባትኩም ክሰምዑ እሞ ናተይ ከዓ እንዳነፃፀርኩ ቪድዮ ክሰርሓልኩም ማለት እዩ። ሶ ከም ትሪእዎ ዘለኹም ዳርጋ 56 ብ44% እዩ ኮይኑ። ስለዚ እትዮም ኣብ ኤውሮጳ ወይ ካናዳ ይኹን USA ብሓፈሻ ይምረፅ ዝበልኩም በዚሕኩም ነይርኩም ማለት እዩ። ስለዚ ናተይ ሓሳባት ከዓ ከካፍለኩም እየ፣ ብዓይኒ ፓወርፖይንት ዘዳለኽዎ ኣሎ ከምቲ ናይ ኩሉ ግዜ ማለት እዩ። ብዙሕ ፃዕሪ ስለ ዝሓትት ግን ፕሊስ ፕሊስ ላይክ ኮመንት እንተጌርኩም ቁሩብ ሓጋዚ ክኸውን ይኽእል እዩ። ስለዚ እየ ተኺለ ብዙሕ ከይወሰድኩ ናብኡ ከእትወኩም፣ ምኽንያቱ ማለት ቀሊል ነገር ኣይኮነን። ከምቲ ምርጫ ወይ ከዓ ቮት ጌርኩምዎ ዘለኹም 50-50 ዳርጋ ንበሎ እሞ ወይ 60-40 ማዕረ ከምኡ ኣሸጋሪ ከም ዝኾነ ንክትፈልጦ እዩ ዘፀግም ማለት እዩ። ስለዚ ኣብዚ ናይ ሎሚ መደብ ሒዘልኩም መፅእ ዘለኹ እምበኣር ኣየናይ ክሓስር ይኽእል፣ ኣየናይ ፅቡቕ ውፅኢት የምፃልካ፣ ቀልጢፉ ክካረየልካ ዝኽእል፣ ክንደይ ሚእታዊት የምፃልካ እንተካሪኻዮ፣ ኮታስ ሓፈሻዊ ንኹሉ ዘጠቓልል ክኸውን እዩ ማለት እዩ። ኣነ ከም ትፈልጡ ኣብ ኢንግላንድ ልዕሊ 10 ዓመት ገይረ ኣለኹ። ስለዚ ናይ ዌስተርን ኦፍኮርስ ናይ ኣሜሪካ ብብዝሒ ዝከታተሎ፣ ናይ ካናዳ ይኹን ናይ ኩሉ ብሓፈሻ። ሕጂ ከዓ ኣብ ዝሓለፈ 2 ወርሒ ኣብ ኣፍሪቃ ከመይ ከም ዝመስል ሪል ስቴት ርእየ ስለ ዘለኹ ኩሉ ሓሳባተይ ከካፍለኩም እየ። ሰናይ ምክትታል። ራይት፣ ስለዚ እቲ ኣርእስትና ከም ትሪእዎ ዘለኹም ኣብ ኢስት ኣፍሪቃ ዶ ወላስ ኣብ ዌስተርን ካንትሪስ ወይ ከዓ ኣብዘን ናይ ዌስተርን ሃገራት ዘለዋ ከምዚ ክጠቕስ ዝፀናሕኩ በዓል ካናዳ፣ ኣሜሪካ ኣበይ እንተገዛእካ ይሓይሽ ትብል ዝብል ኣርእስትና እዩ ማለት እዩ። ሶ የ ከም ትሪኦ ዘለኹም ኳሊቲ ገዛ ኣብዚ ኣለኩም። ፕሮፐርቲ ፕራይስ ዋጋን ማለት ኣፎርዳብሊቲ ወይ ከዓ ብሕስር ዝበለ ዲኻ ክትገዝኦ ትኽእል ዓቕምኻ ዲ ዓቕምኻን ንክትፈልጦ መጀመርያ ማለት እዩ። ኦኬ፣ ኢስት ኣፍሪቃ ኣለና። ከም ዝበልኩኹም ኢስት ኣፍሪቃ ናይ ካልእ ዘይኮን ናይተን ሰለስተ ሃገራት እየ መፅናዕቲ ገይረ ዘለኹ፣ ናይ ታንዛንያ፣ ናይ ኬንያ፣ ሳልሳይ ከዓ ናይ ካምፓላ ዩጋንዳ፣ ብፍላይ ናይ ዩጋንዳ ናይ ኬንያን ማለት እዩ። ኣብ ኬንያ እየ 2 ወርሒ ገይረ ዘለኹ። ስለዚ እቲ ኣብ ኬንያ ዝረኣኽዎ ወይ ከዓ በቲ ሪሰርች ዝገበርኩዎ ዝሓለፈ መፅናዕትታት ዝወሰድኩሉ ገዛውቲ ሕሱር እዩ፣ ብኣካል ከዓ ስለ ዝረኣኽዎ ማለት እዩ። ሕሱር ክብል ከለኹ ከባቢ ንሰለስተ ቤድሩም ማለት እዩ፣ ከርእየኩም እየ ብዝወሲደ ደሓን። ንሰለስተ ቤድሩም ገዛ እንተገዚእካ ወይ ኣፓርትመንት ንበሎ ደሓን፣ ገዛ ኣፓርትመንት በበይኑ እዩ፣ ካልእ ቪድዮ ክሰርሓልኩም እየ ኣብ ኬንያ ስፐሲፊክሊ ዘሎ ማለት እዩ። ኣብ ናይሮቢ በቲ ዝረኣኽዎ ግን ኣብ ኪሊማኒ ዝበሃል ኣብቲ ሰንትራል እዩ፣ ፅቡቕ ኤርያ፣ ቢዚ ዝኾነ ቦታ ማለት እዩ። ከባቢ 11፣ ከባቢ 11 ኣብዚ ኣዳልየልኩም ኣለኹ፣ ሓንቲ ፀገም ዘለዎ ኣይኮነን። ኣብዚ ትሪእዎ ዘለኹም ኳሊቲ ገዛ ከባቢ 11 ሚልዮን ሽልን ማለት ካብ ከባቢ 85,000 ዶላር ዝወስድ እዩ ማለት እዩ። ኳሊቲ ገዛ ባዕልኩም ክትሪእዎ ትኽእሉ ኢኹም፣ ዋላ እቲ ሊንክ ኣብ ናይ እቲ ዲስክሪፕሽን ከባቢ ክሰደልኩም ይኽእል እየ፣ እቲ ስእልታት ከመይ ከም ዝመስል ገለ ክትሪእዎ ብሓፈሻ ማለት እዩ። ሓፈሻዊ እንታይ ክብለኩም ደልየ ግን ኳሊቲ ገዛ እዩ ብጣዕሚ ፅቡቕ እዩ። ዋላ እቲ ኳሊቲ ካብ ናይ በዓል ኢንግላንድ ከማን ዝበለፀ ኮይኑ ረኺበ ኣነ፣ ካብኡ ካብ ትፅቢተይ ንላዕሊ ኮይኑ ማለት እዩ። ስለዚ እቲ ዋጋታቱ ሕሱር እዩ ነቶም ኣብ ኤውሮጳ ድዩ ኣብ ኣሜሪካ ንነብር ማለት ዓቕምና ክኸውን ይኽእል እዩ። ኣብ ኤውሮጳን ኣሜሪካን ክንደይ ዋጋ ይውዳእ ኣሎ ገዛውቲ ስለ ንፈልጦ ማለት እዩ። ስለዚ ዓቢ ኣድቫንቴጅ ኣብዚ ማለት ሎን ንክትገዝእ ከምቲ ንፈልጥዎ ብዙሕ ነገራት የድልየካ እዩ። ናትካ ክሬዲት ካርድ ከመይ እዩ፣ ስራሕ ኣለካ ድዩ፣ ኣታዊታት ኣለካ ድዩ፣ ኩሉ ኢኻ ትሕተቶ። ኣብዚ ግን እኹል ዝኾነ ካሽ ወይ ከዓ ባጤራ ወይ ገንዘብ እንተሃሊካ ብቕልል ዝበለ መገዲ ካበይ ኣምፂእካ ኢሎም ከማን ብዙሕ ትሕተተሉ መገድታት የለን፣ ከም ናይ ደገ ኣይኮነን ማለት እዩ። ስለዚ ካሽ ካብ ካልእ ነገራት ዘምፃእካዮ ድዩ ወይ ብዝተፈላለየ መገድታት እዩ ይጥፋእኩም ኣይኮነን። ስለዚ ሎንግ ተርም ዝኾነ ሎን ን10 ዓመት፣ ን20 ዓመት፣ ን30 ዓመታት ንብሎ እዚ ከምኡ ግን ኣየድልየካን እዩ ማለት እዩ። ካልእ ፓሲቭ ኢንካም ዕድላት ይህበካ እዩ ኣብኡ ማለት ቀልጢፉ እዩ ዝካረ። ብፍላይ በዓል ናይሮቢ፣ በዓል ካምፓላ እንተሪኢኹሞ ካብ ደገ ዝመፁ ሰባትን ካልእ ነገራት ብብዝሒ ስለ ዘለዉ እቲ ረንታል ወይ ከዓ እቲ ክራይ ቀልጢፉ እዩ ዝካረየልካ ማለት ከም ንበዓል ሎንደን ክኾን ኣይክእልን እዩ ኦፍኮርስ። እቲ ውፅኢቱ ከዓ ከባቢ ፅንሕ ኢለ ክገልፀልኩም እየ ደሓን ፅቡቅ ገይረ፣ ከባቢ 10 ሚእታዊት ካብቲ ዝገዛእካዮ ገዛ ሪተርን ከምፅኣልካ ይኽእል እዩ ብምክራይ ጥራይ ማለት እዩ። ዕፅፊ ናይ ኤውሮጳ ይኹን ናይ ኣሜሪካ በሎ ብሓፈሻ ናይ ኤውሮፕያን ካንትሪስ ወይ ከዓ ናይ ዌስተርን ካንትሪስ። ስለዚ ፓሲቭ ኢንካም ኣካሪኻ ጥራይ ፅቡቅ ገንዘብ ከተምፅኣሉ ትኽእል ኢኻ፣ ግን ጉድኣት ከዓ ክህልዎ እዩ ክንመፅእ ኢና ማለት እዩ። እቲ ጉድኣት ከ እንታይ እዩ? ዌል ገዛ ክትገዝእ ከለካ ከም ዝበልኩዎ 85,000 ዶላር ክህልወካ ደኣ ኣሎ እምበር ከምዚ ወርሓዊ ትኸፍሎ ወይ ገለገለ ዕድላት ዘይክህሉ ይኽእል እዩ። ምክንያቱ ዝበዝሑ እቲኦም ዴቨሎፐርስ ገዛ ዝሰርሑ ወይ ከዓ ዝሸጡልካ ዘለዉ ወል ፉል ፔይመንት ወይ ከዓ ብምሉእ ክፍሊት ክፈል ክብሉካ ይኽእሉ እዮም። ገሊኦም ከዓ ኣብ 6 ወርሒ ወዳእዮ ኢንስቶልመንት ክብሉካ ይኽእሉ እዮም፣ ወላ ሓንቲ ክፍሊት ዘይብሉ። እሱ ካብ ኣድቫንቴጅ ዝኸውን ዘሎ ኦፍ ኮርስ። እንተዘይኮይኑ ግን ብዙሕ ገንዘብ ከድልየካ ይኽእል እዩ፣ ክሳብ 85,000 ዶላር ከምቲ ክንብሎ ዝፀናሕና ወይ ከዓ ልዕሊ 50 ንበሎ ደሓን ማለት ልዕሊ 50,000 ዶላር። ኦኬ፣ ዋጋታት ናይ ኢስት ኣፍሪካ ከም ዝረኣኽዎ፣ ከምቲ ሪሰርች ዝገበርክዎ ብጣዕሚ እዩ ፍላክቹዌት ዝገብር፣ ብጣዕሚ እዩ ላዕልን ታሕትን ዝብል ማለት እዩ። ስለምንታይ? ወል ኣብ ኣፍሪካ እንታይ ከም ዘሎ ትፈልጥዎ ኢኹም። ናይ ፖለቲካዊ ዘይርጉእነት ኣሎ፣ ራይት? ሎሚ ዝፀንሕ እንድሕር ዓመት ፀንሓካ፣ እንድሕር 10 ዓመት ፀንሓካ ጠቕላላ በበይኑ ኮይኑ ይመፅእ እዩ ኢን ተርምስ ኦፍ ፖለቲክስ፣ ፖለቲክስ ክንሪኦ ከለና ማለት እዩ። ስለዚ ኣብቲ ናይ ቁጠባ ከዓ ልክዕ ከምኡ፣ ምክንያቱ ዕዳታት ካብ በዓል ቻይና ከምፅኡ ይኽእሉ እዮም፣ ካብ ገለ ከምፅኡ ይኽእሉ እዮም። ኮታስ እቲ ርጉእነት ናይ ኢንስታቢሊቲ ናይቲ ቦታ ዘይክህሉ ተኽእሎታት ኣሎ። እሱ መፅናዕቲ ንኣብነት ናይ ካምፓላ ክትሪእዎ ትኽእሉ እዮም ኣብዚ ግዜ እዚ ማለት እዩ። ስለዚ እሱ ቁሩብ ካብቲ ዘፍርሓካ እዩ፣ ካብቲ ዲስኣድቫንቴጅ ማለት እዩ። ካልእ ከዓ ዘይተፈለጠ ሂድን ወይ ከዓ ዝተሓብአ ዋጋታት ከዓ ክፀንሓካ ይኽእል እዩ። እዚ ሕጂ ሙሉእ ኣፍልጦ ምስ ዝህልወካ ወላ ሓንቲ ፀገም የለን። እንተዘይኮይኑ ግን ከምዚ ጋሻ ኮይንካ ከይድካ ግን ወል ብዙሕ ከታልሉካ ወላ ዝኽእሉ ተኽእሎታት ኣሎ። ምክንያቱ ኣብቲ ላንድ ታይትል ቨሪፊኬሽን ንኣብነት ቨሪፋይ ንክገብሩካ እቲ ኦውነርሺፕ ዋንነት ንክትወሃብ ቁሩብ መፅናዕትታት ዘድልዮ እዩ። ምክንያቱ ብዙሕ ፍሮድ ወይ ከዓ ብዙሕ ምስራቃት ስለ ዘጋጥም ናትካ መፅናዕቲ ወሲድካ ትፈልጦም ሰባት ክሕግዙካ ከለዉ ሓጋዚ ይኸውን ማለት እዩ። እንተዘይኮይኑ ግን ቁሩብ ኦፍ ኮርስ ኣሸግር ከብል ይኽእል እዩ። ራይት፣ ኣብ ዌስተርን ካንትሪስ ከ፣ ኣብ በዓል ኢንግላንድ፣ ኣብ በዓል ኣሜሪካ ከ እንታይ ኣሎ? ብዓይኒ ዋጋታት ከምዚ ክንገልፆ ዝፀንሐ ናይ ኢስት ኣፍሪካ ኣብዚ ኸ ከመይ ይመስል? ወል ከም ንከታተል ዘለና ዝበዛሕና ካብ US፣ UK፣ ጀርመኒ፣ ወላ ኣብ ኩሉ ኢና ብሓፈሻ ካናዳ ሓዊስካ ማለት እዩ። ስለዚ ንፈልጦ ኢና ኣብ ዓድና ዘሎ። ስለምንታይ? ምክንያቱ ኣብ ዓድና ኣብቲ ነቕምጠሉ ዘለኹ ቦታ ማለት እዩ ሌጋል ፕሮቴክሽን ኣለና ማለት ሲ ንክትስረቕ ዘሎ ተኽእሎታት እቲ መሬት ክትገዝኦ ከለኻስ ክንደይ እዩ? I don't know፣ ኣብ ዘለኹም ቦታ ባዕልኹም ሕሰቡ ማለት ትሑት እዩ፣ ወላ ሓንቲ ዕድላት የለን ንክትስረቕ ማለት። ስለዚ እቲ ሌጋል እቲ ሕጋዊ ትር ዝበለ ምስቲ ምዃኑ ሴፍቲ ከዓ ክህልወካ ይኽእል እዩ። ካልእ ናይ ክሊር ወይ ከዓ ንፁር ዝኾነ ትራንስፓረንት ዝኾነ ዋጋታት ክብሪ ናይ ገዛውቲ ከዓ ኣሎ። ምክንያቱ ኣብ ሎንደን ኣብ ሓደ ኤርያ 50,000፣ 50,000፣ 50,000 ይሽየጣ እንተሃልየን እታ ሻዱሸይተን ዘላ ሓሙሸይተን ገዛ ከዓ 50,000 እዮም ክሽየጥ ማለት እዩ። ኦፍ ኮርስ ኩሉ ግዜ ሳፕላይ ዲማንድ ኣሎ እንዲ፣ ብሓፈሻ ግን እቲ ፕሮፐርቲ ቫልዩ ንክገብርዎ ክንደይ ዋግኡ ክንደይ ሕሱር ድዩ ክቡር ድዩ ንክትፈልጦ ኣዝዩ ቀሊል ይኸውን ኣብ ኤውሮጳ ይኹን ኣብ ካናዳ ኣሜሪካ ማለት እዩ። ራይት፣ ሃየር ሪሴል ቫልዩ ኦፍ ኮርስ 50,000 ዝገዛእካያ ፍርቂ ሚልዮን ንበላ 500,000 ዝገዛእካያ ምናልባት 5%፣ 3% ወይ 4% ክትውስኸልካ ትኽእል እያ። ብሕስር ዝበለ ወሲኽካ ንብረታት ሪኖቬት ጌርካ ኣመዓራሪኻ ድዩ ገለ ብደሓን ዝኾነ ዋጋ ክትሸጦ ተኽእሎታት ኣለካ። ምክንያቱ ሎንግ ተርም ክንሪኦ ከለና ያ ከምኡ እዩ ዝውስኽ፣ ከባቢ 3 ክሳብ 5% ሚእታዊት ይውስኽ እዩ ገዛ ማለት እዩ። ከም ናይ በዓል ኬንያ ኣይኮነን፣ ሓፈሻዊ ግን ይውስኽ እዩ። ራይት፣ ጉድኣት ደኣ እንታይ ኣለና ኣብ ኤውሮጳ ይኹን ከም ዝብለኩም ፀናሕኩ ዌስተርን ካንትሪስ? ወል ሓደ ኤክስፐንሲቭ እዩ ማለት ከሪአኩም እኽእል እየ ኣብዚ ኣክቹዋሊ ቅድሚ ኣብ ምኻደይ ግን ማለት ንገዛ ንክትገዝእ ወይ ከዓ ናብታ ዋጋ ክወስደኩም እየ፣ ሶሪ፣ ናብታ ዋጋታት ክወስደኩም። ምክንያቱ ከም ዝብለኩም ፀናሕኩ ኣብ በዓል ኬንያ በዓል ናይሮቢ እዚኣ ከሪአኩም ፀናሕኩ ከባቢ 11 ሚልዮን ሽልን ወይ ከዓ ከባቢ 80 ክሳብ 100,000 ዶላር ክትገዝእ እንተኽኢልካ፣ ኣብ ካልእ ግን ንኣብነት ናይ ኢንግላንድ እንተሪኢኹሞ the average house price of England ፌብሩዋሪ 2025 ማለት እዩ ከባቢ 300 ፓውንድ እዩ ነይሩ። እዚ ከዓ ከባቢ 350 ክሳብ 400,000 ዶላር በልዎ። ሓፈሻዊ ከባቢ ሎንደን እንተሪኢኻዮ ኣቨሬጅ ከዓ ከባቢ ፍርቂ ሚልዮን ዝኣክል ዶላር፣ ልዕሊ 1 ሚልዮን ክህሉ ይኽእል እዩ፣ ልዕሊ ክህሉ ይኽእል እዩ፣ ግን ሓፈሻዊ ገምጋም ኢና ንወስድ ዘለና ማለት እዩ። ስለዚ ክሳብ ፍርቂ ሚልዮን እዩ ዝወስደልካ ዘሎ ማለት እዩ። ኣብቲ 100,000 ዶላር ዘግዝኣካ ዝነበረ ኣብዚ ግን 500,000፣ ዳርጋ 20 ሚእታዊት ናቱ ማለት እዩ። ስለዚ ነዚ ጥራይ ዳውን ፔይመንት ወይ ቅድሚ ክፍሊት እትኸፍሎ ገንዘብ ኣብ በዓል ኬንያ ከድካ ግን ሓደ ምልእቲ ገዛ ክግዝኣካ ክእል እዩ። ስለዚ ባዕልኩም ኮምፔር ክትገብሮ ትኽእሉ ኢኹም። እዚ ኩሉ ሪሰርች ዝገብሮ ፅንሑ። ኦፍ ኮርስ ዋግኡ ክፈላለ ክእል እዩ። ከም ዝበልኩ ልዕሊ ሚልዮን ኣሎ፣ ትሕቲ ሚልዮን ኣሎ፣ 300,000 ኣሎ። ኣብ በዓል ሸፊልድ ዝቕመጡ፣ ኣብ በዓል ኒውዮርክ በበይኑ እዩ፣ ኣብ በዓል ቶሮንቶ በይኑ እዩ። ሓፈሻዊ ክንሪኦ ከለና ግን ንኣብነት ኣብዚ ናይ ኒውዮርክ ኢለ ሪሰርች ዝገበርኩ ማለት እዩ ክሳብ 300 ኣሎ ኣብዚ፣ ክሳብ 500 ኣሎ ኣብዚ፣ ክሳብ ፍርቂ ሚልዮን ኣሎ ኣብዚ፣ 600,000፣ 575፣ 9፣ እዚ ብጣዕሚ ክብር ዝበለ እዩ ንምባል ኢለ ማለት እዩ። ስለዚ ብጣዕሚ ክቡር እዩ፣ it's expensive ኣብ ኤውሮጳታት ገለ ንገዝኦ። ናይዚ 500,000 ዝበልክዋ ዋጋኣ ጥራይ ዳውን ፔይመንት ወይ ቅድመ ክፍሊት ጥራይ 20 ሚእታዊት ንክትከፍል ክንደይ ከድልየካ እዩ ማለት እዩ? ሕሰቦ፣ 100,000 ከድልየካ እዩ። 100,000 ዶላር። ወይ ከዓ USD ዳውን ፔመንት ወይ ከዓ ቅድመ ክፍሊት ጥራይ የድልየካ ኣሎ ኣብዚ ማለት እዩ። ገሊኡ 60,000፣ 70,000 ክኸውን ይኽእል እዩ። ሓፈሻዊ ግን ነቲ 500,000 ዶላር ዝብላ ዘለኹ፣ በዛ 100,000 ዶላር ግን ሓደ ሙሉእ ገዛ ክትገዝእ ትኽእል ነርካ ኢኻ። ስለዚ ሓደ ካብቲ ጉድኣት ይኸውን ኣሎ እዚ። ኮምፒቲቲቭ ማርኬት ኣሎ፣ ውድድር ኣሎ ከም ትፈልጥዎ ማለት ኣብ ኤውሮጳ ድሓን ዕድላት ኣሎ፣ ኣብ ኣፍሪቃ ዕድላት ኣሎ። ኦኬ፣ ኣብ ኢስት ኣፍሪቃ ስፐሲፊክሊ ማለት እዩ ብፍላይ። ኣብዚ ግን ቀደም ቀደም በሊዖሞ እዩ፣ ብሉዕ እዩ እዚ ዓይነት ማለት ንዓይኒ ኢንቨስትመንት ወይ ከዓ ወፍሪ ብፍላይ ክትሓስቦ ከለኻ ማለት ገዛ ክትገዝእ ከለኻ ዲፊካልቲ እዩ፣ ኣሸጋሪ እዩ ማለት። እቲ ኤንትሪ ባሪየር ደኣ ይሃሉ፣ ኩሉ ገንዘብ ኣይሃልዎ እምበር ዝበዝሐ ሰብ ገንዘብ ገዛ ብሞርጌጅ ድዩ ካልእ ነገራት እንዳገበረ እንታይ ገይርዎ፣ ኢንፍሌት ገይርዎ እዩ እቲ ዋግኡ ማለት እዩ። ስለዚ ኦረዲ ዝተበልዐ ክኸውን ይኽእል እዩ። ካልእ ኣዲሽናል ኮስትስ ኣለና፣ ተወሳኺ ክፍሊታት ክህልወና ናይ ግድን እዩ። ከም በዓል ኣብ ኢንግላንድ ንኣብነት ስታምፕ ዲዩቲ ኣሎ፣ ወላ በዓል ኬንያ ደኣ ይሃሉ እምበር ኣብዚ ኣሎ ስፐሲፊክ ልዕል ዝበለ ማለት እዩ። ናይ ሕጋዊ ክፍሊታት ትኸፍል ኢኻ፣ ቅድሚ ምዕፃውካ ድዩ ምጅማርካ ድዩ ኣብ ምዕፃውካ ድዩ ናይ ኩሉ ነገራት ክፍሊት ናይ ግድን ክህልወካ እዩ። ናይ ገዛ ታክስ ወይ ከዓ ግብሪ ከዓ ክትከፍለሉ ኢኻ፣ ፕሮፐርቲ ታክስ ከም ትፈልጥዎ ማለት እዩ። እዚ ኩሉ ኣብ ኢስት ኣፍሪቃ የለን ማለት ኣይኮነን፣ ግን ኣብዚ ክብር ዝበለ ክኸውን ይኽእል እዩ፣ ኣብዚ ናይ ዌስተርን ካንትሪስ ማለት እዩ። ራይት፣ እዚ እቲ ቀዳማይ ጉድኣትን ጥቕምን፣ ጥቕምን ጉድኣትን ናይ ክልቲኤን ክነወዳድሮ ከለና ማለት እዩ። ራይት፣ እቲ ካልኣይ ንሪኦ እምበኣር እንታይ ክኸውን እዩ? ፋይናንሲንግ ሞርጌጅ ኦፕሽንስ። ገዛ ንክትገዝእ ከለኻ ብፍላይ በዓል ኣሜሪካ ይኹን ኢንግላንድ ከም ዝበልኩ ፍርቂ ሚልዮን ዘምፅኣሎም ሰብ ገንዘብ ውሑድ እዩ። እንታይ ዝገብር? ከም ዝበልኮ ን20 ሚእታዊት ድዩ 10 ሚእታዊት ድዩ 5 ሚእታዊት ድዩ ብዘየገድስ ከም ዘለናዮ ቦታ ዳውን ፔመንት ወይ ቅድመ ክፍሊት ትኸፍሎ እሞ እቲ ዝተረፈ ከዓ ሞርጌጅ ትኸፍሎ። ነቲ ሞርጌጅ ግን ኢንተረስት ክትከፍለሉ ምዃንካ ኣብ ግምት ከተእትዎ ኣለካ። ስለዚ ያ፣ እሱ ኸ ምስ ናይ ኤውሮጳ ምስ ናይ ኣፍሪቃ ክወዳደር ከሎ ከመይ እዩ? ዌል፣ ካብዚ ከይድና ክንገዝኦ ከለና ንሕና ኣብቲ ማዕረ ከምኡ ኣይከድልየናን እዩ። ከም ዝበልኮ 50,000 ክሳብ 100,000 እንተሃልየና ዶላር ሓንቲ ገዛ ክንገዝእ ንኽእል ኢና። ባይ ዘ ወይ ሓንቲ ገዛ ክብለኩም ከለኹ ዝተሰርሐ እየ ዝብል ዘለኹ፣ ንሱ እዩ ዝበለፀ ውፅኢት ዘለዎ ኣይኮንኩን ዝብል ዘለኹ። ናይ ከምኡ በይኑ ቪድዮ ክሰርሓልኩም እየ፣ ናይ በይኑ ዝተዳለወ ኣለኩም ማለት እዩ። እቲ ገዛ ከተስርሕ ከለኻ፣ ኣፓርትመንት ክትገዝእ ከለኻ፣ ወይ ከዓ ኣፓርትመንት ዘይኮነ ገዛውቲ ኖርማል ሃውስስ ክትገዝእ ከለኻ ከወዳደር ከሎ ማለት እዩ። ስለዚ ካሽ ክትከፍል ከለኻስ ሞርጌጅ ኣየድልየካን እዩ። ስለዚ ኖ ስትረስ፣ ጭንቀት የብልካን፣ ኣብኡ ንፁር እዩ ማለት እዩ። ዋላ እኳ ደኣ ገለ ባንክታት ናይ ፎሬን፣ ካብ ደገ ናይ ዝመፃና፣ ካብ ዲያስፖራ ዝመፃና ስደተኛ ወይ ንሕና ብሓፈሻ የብሉና እምበር፣ ሞርጌጅ ክህቡና ደኣ ይኸኣሉ እምበር ክብር ዝበለ እዩ። እሞ ከዓ ብዙሓት ኣይኮኑን እዮም፣ ውሑዳት እዮም እቶም ክህቡኻ ዝኽእሉ። ከም ዝበልኮ ውሕድ ስለ ዝኾነ ግን ብዙሕ ኣይከድልየካን እዩ እሱ ማለት እዩ። ካልእ ወላ ልቓሕ እንተ ትረክብ ነርካ ከማን ኣብ ዓመት ወይ ኣብ 2 ዓመት ክኽፈል ዝኽእል እዩ። 50,000 እንተኸፊልካዮም፣ እተን 20,000ስ ኣብ ሓፂር ግዜ ክትከፍለን ትኽእል ኢኻ። ነዊሕ ዝወስደልካ ኣይኮነን፣ ከም ናይ በዓል ኤውሮጳ 10 20 ዓመታት ማለት እየ። ብሕፅር ዝበለ እዚ ናይ ኣፍሪቃ እዩ። ራይት፣ ጉድኣት ደኣ እንታይ ኣለዎ? ዌል፣ ሞርጌጅ እንተደሊኻ ሕሱር ደኣ ይኹን እምበር እንተደሊኻ ኣሸጋሪ ክኸውን እዩ። እሞ ከዓ ካብ ደገ ዝመፃእካ ከም ፎሬነር ማለት እዩ። እንተሃልዩ ኸ? ዌል፣ እቲ ኢንተረስት ትኸፍለሉ ኸ 10 ክሳብ 20 ፐርሰንት። ስለዚ እንታይ ውፅኢት ከተምፅእ ኢልካ ኢኻ 20 ፐርሰንት ትኸፍለሉ? ስለዚ በቲ ዝረኣኽዎ ንኣብነት ናይ በዓል ናይሮቢ፣ ናይ በዓል ኬንያ ከባቢ 18 ፐርሰንት ናይ ምንታይ ትኸፍለሉ? ናይ ወለድ ማለት እዩ። እንታይ ማለት እዩ? ነቲ ሞርጌጅ፣ ነቲ ዕዳ ንኽህቡኻ፣ ንኽውስኹልካ ገንዘብስ ብዙሕ ኢንተረስት ወይ ከዓ ወለድ ትኸፍሎም ኣለኻ ማለት እዩ። ስለዚ 20 ፐርሰንት ኣነ ይከፍልኒ ብዘየገድስ ማለት እዩ። ልዑል እዩ ንምባል እየ ብሕፅር ዝበለ። ገለ ዴቨሎፐርስ ከም ዝበልኩ ኸ ሙሉእ ፔመንት ወይ ከዓ ክፍሊት ቅድሚ ምውድኡ ክሓቱኻ ይኽእሉ እዮም ክትከፍሎ ማለት እዩ። ኣብ ዌስተርን ካንትሪስ ከ፣ ኣብ በዓል ኣሜሪካ ኸ እንታይ ኣሎ? ዌል፣ ሓደ እቲ ፕሮስ ጥቕምታት፣ ሞርጌጅ ብ3 ክሳብ 6 ፐርሰንት ክትረኽቦ ትኽእል ኢኻ። ክሳብ 7 8 ፐርሰንት ወላ ክኸውን ይኽእል እዩ ብዘየገድስ፣ ከከም ግዜኡ 2፣ 3፣ 4፣ 5፣ 6 ፐርሰንት ብምኽፋል እቲ ወለድ ዝብሎ ዘለኹ ሎወር ወይ ከዓ ትሑት ዝኾነ ኢንተረስት ሬት ክትከፍል ትኽእል ኢኻ ማለት እዩ። ዌል፣ ንስኸ ንምንታይ ዝኸውን ዘሎ? ገሊኦም እኳ ን20 ን30 ዓመት ኢልካ ዶ ይእቶ እዩ ገለ ዝብሉ ኣለዉ። ኦፍ ኮርስ ግን ኣሎ፣ ያ ኣሎ። ን20 ክሳብ 30 ዓመታት ትኣትዎ እሞ ኦፕሽን ምርጫ ይህቡኻ። ኣብ ድሕሪ 20 ዓመት ድዩ 30 ዓመት ገዛኻ ትውኖ ኣለኻ ማለት እዩ። ብሕፅር ዝበለ ወር እንዳነበርካሉ ትፀንሕ፣ እቲ ኢንተረስት እንዳኸፈልካሉ ትፀንሕ። ኣብቲ ሽዑ ግዜ ግን ዋንነት ተዋሂብካ ኣሎ ኩሉ። እዚ ኩሉ ግን ክረዲት ናትካ ሂስትሪ ማለት ሲ እሙን ሰብ ዲኻ፣ ፍሉጥ ዝኾነ ኣታዊ ኣለካ ድዩ? እዚ ኩሉ ኣብ ግምት ብምእታው እዮም እምበኣር እቲ ናይ ዕዳ ክህቡኻን ዘይክህቡኻን ውሳነታት ዝወስዱ ማለት እዩ። ስለዚ እቲ ክረዲት ሂስትሪ ናትኩም ከተመሓይሽዎ ኣለኩም ገዛ ክትገዝኡ እንተደሊኹም ኣብዘን ዌስተርን ካንትሪስ። ኣብ ኤውሮጳ፣ ኣብ ኣፍሪቃ ግን ካሽ ገንዘብ እዩ ዘድልየኩም። ጉድኣት ከ እንታይ ኣለዎ እምበኣር ኣብዚ? ዌል፣ ብዙሕ ገንዘብ ከድልየካ እዩ። ከም ዝበልኮ ነቲ 500,000 ጥራይ ንኽትገዝኣ፣ 500,000 ዋጋ ገዛ ንኽትገዝኣስ ዳውን ፔመንት 10 ፐርሰንት ወላ እንተደሊኻስ 50,000 ከድልየካ እዩ ማለት እዩ። ወላ 90 ፐርሰንት እኮ ዕዳ እዩ ዝኸውን ዘሎ። ስቲል ግን ብዙሕ እዩ። ብዙሕ እዩ። ስለዚ ምስቲ ዕዳ ተደሚሩ ከዓ እሞ ዳርጋ 1 ሚልዮን እዩ ክበፅሕ ማለት እዩ ኣብ ግምት ከተእትዎ ዘለኩም። ሓፈሻዊ ግን እዚ ሓደ ካብቲ ጉድኣታት ይኾን ኣሎ። ብዙሕ ገንዘብ ከድልየካ ንዘይትውንኖ ገዛ እሞ ከዓ ድሕሪ 20 ዓመታት ትውንኖ ብዙሕ ክፍሊት ኢኻ ትኸፍሎ ዘለኻ፣ እቲ 50 ማለት እዩ። 50 ድዩ 100 ብዘይገድስ ትኸፍሎ ዘለኻ ሚእታዊት። ካልእ እዚ ኢንተረስት ሬት እንተተቐቢልካዮ፣ እንተተቐቢሎምኻ ሞርጌጅ እንተኣቲኻ ኸ፣ ወል ብዙሕ ክፍሊት ክትከፍለሉ ኢኻ። ከም ትኽብሎ ዝፀናሕኩ ዳርጋ ዕፅፊ እዩ ዝኸውን ዝበዝሐ፣ 6 7% ብፍላይ እንተኸፊልካሉ ድሕሪ 20 ዓመታት እቲ ኢንተረስት ጥራይ ከባቢ ፍርቂ ሚልዮን ክበፅሕ ይኽእል እዩ ማለት እዩ። ብጣዕሚ ብዙሕ እዩ። ራይት፣ ሶ ቀፂልና ነወዳድሮ ከዓ ረንታል ኢንካም። ረንታል ኢንካም ወይ ከዓ ገዛ ክራይ ኣካሪኻ ተምፅኦ ገንዘብን ሪተርን ኦን ኢንቨስትመንት፣ ROI፣ እቲ ተዋፍሮ ዘለኻ ገንዘብን እቲ ዘምፅኣልካ ዘሎ ውፅኢትን ክወዳደር ከሎ ከመይ ይመስል? ኣብ ኢስት ኣፍሪቃ ንርአ መጀመርያ። ኦኬ፣ ጥቕምታቱ ማለት እዩ። ኣብ ኣፍሪቃ በቲ ዝረኣኽዎ ካብ 7 ክሳብ 10 ደልየ ዘሎ፣ ካብ 7 ክሳብ 12% ሪተርን ትረኽበሉ ኢኻ ብሕፅር ዝበለ ማለት እዩ። ብውሕድ ዝበለ ካብ 7 ክሳብ 12% ረንታል ይልድ ወይ ከዓ ረንታል ይልድ እየ ከተምፅኣሉ ትኽእል ኢኻ ማለት እዩ። ኣበይ? ኣብ በዓል ናይሮቢ፣ ኣብ በዓል ካምፓላ ማለት እዩ። ኦፍኮርስ ናይ ናይሮቢ ፅቡቕ ውፅኢት ኣሎ ብዓይኒ ረንታል ብፍላይ ከም ዝረኣኽዎ። ሓፈሻዊ ግን እንታይ ንምባል ኢለ እየ? ኣብቲ ሓደ ከባቢ 3 ክሳብ 5% ኢልናዮ ፀኒሕና፣ ሓቀይ ዶ? ኣብ ዌስተርን ካንትሪ። ኣብዚ ግን ብዕፅፊ ናቱ ከተምፅኣሉ ትኽእል ኢኻ ማለት እዩ። ረንታል ይልድ ወይ ከዓ ኣካሪኻዮ ዘለኻስ ዘምፅኣልካ ውፅኢት ብሕፅር ዝበለ 100,000 ዶላር ገዚእካያ ዓመታዊ 10,000 ተምፅኣልካ እንተኮይና ፅቡቕ ረንታል ኣለዋ። 500,000 ገዚእካያ ዓመታዊ 2,000 ተምፅኣልካ እንተኮይና ውሑድ እዩ። ምክንያቱ 200 ክትገዛእ ዝግባእካ ምስቲኣ ክትወዳደር ከላ 20,000 ከተምፅኣልካ እንተኮይና ንዓመት ማለት እዩ። ንዓመት ድዩ ወይ ንወርሒ 20,000 ከተምፅኣልካ ዓቢ ፍልልይ ዘለዎ ማለት እዩ ብሕፅር ዝበለ። ስለዚ እቲ ይልድ፣ እቲ ሚእታዊት ኣበይ ይበልፅ? ብ10 ዕፅፊ ኣብ ኢስት ኣፍሪቃ ይበልፅ ማለት እዩ። ዴማንድ ጠለብ ከ ኣለዎ ኦፍኮርስ፣ ስኢልካ ኣይኮነን። ምክንያቱ ፎሬነርስ ኣለዉ ከም ዝረኣኽዎ በዓል ኬንያ ብዙሓት ካብ ደገ ዝመፁ ፀዓዱ፣ ሓበሻ፣ ፀለምቲ ካብ በዓል ናይጀርያ ካብ ዝተፈላለየ ቦታ ይመፁ ፎሬነርስ እሞ ኣብኡ ከዓ ንክካረዩ ኣይክፀግሞምን እዩ ወይ ከዓ ካልእ ናይቲ ዓዲ ኮይኖም ሚድል ክላስ ኣብ ደሓን ዝኾነ ደረጃታት ዘለዉ ማለት እዩ። ስለዚ እቲ ገዛውቲ ጠለብ ኣለዎ በቲ ዝረኣኽዎ፣ ብኤርቢኤንቢ ክኸውን ይኽእል እዩ ወይ ከዓ ካሪኻ ኖርማል ክኸውን ይኽእል እዩ ማለት እዩ። ኤርቢኤንቢ ካብ በልኩ ናይ ኤርቢኤንቢ ናይ ሓፂር ግዜ ሾርት ተርም ማለት ናይ ወርሒ፣ ናይ ክልተ ሰሙን ናይ ገለ ከተካርዮ ከለኻ ካብ ብጣዕሚ ፅቡቕ ዝኾነ ኢንካም ኢኻ ተምፅኣሉ ውፅኢት። ንሕና ተኻሪናዮ ዝነበርና 1,000 ዶላር ኢና ንኸፍለሉ፣ 1,000 ፓውንድ እዚ 1,000 ፓውንድ ንኸፍለሉ ነርና፣ ከባቢ 1,200፣ 1,300 ዶላር ማለት እዩ ምስ ስድራ። ስለዚ 100,000 ገዚእካያ እቲ ገዛ ከምኡ ኢኻ ገዚኣቶ፣ 11,000 ሚልዮን እያ ገዚኣቶ ነይራ ከባይ ዘወይ ኤግዛክትሊ እዚ ሕጂ ከሪአኩም ፀናሕኩ። ስለዚ ከባቢ 85,000 ዶላር ገዚኣቶ፣ እሞ ከዓ ቅድሚ እያ ገዚኣቶ ባይዘወይ፣ ሕጂ 85 ኣብዚ ግዜ ዝዋግኡ ዘሎ እዩ። ንሳ ግን ንወርሒ ከባቢ 1,000 ዶላር ንበሎ ብኣቨሬጅ እንተካርያቶስ ከመይ ውፅኢት እዩ ዘምፅኣልካ ዘሎ ሕሰብዎ ማለት። ስለዚ ሃይ ወይ ከዓ ልዑል ዝኾነ ረንታል ኣሎ። ኦኬ፣ ብፍላይ ብኤርቢኤንቢ ክኸውን ከሎ ንሕና ከዓ ብኤርቢኤንቢ ኢና ረኺብና ነርና። ኮንስ ከ እንታይ ጉድኣት ኣለዎ? ኦፍኮርስ ምስ ዝኾነ ነገር ጉድኣት ኣሎ። ምክንያቱ ሕጊ ናይቲ ዓዲ ከዓ ድኽም ዝበለ እዩ። ዌል ናይ ኣፍሪቃ ስለ ዝኾነ ካብ ናይ ኤውሮጳ እቲ ሕግታቱ ማስ ንሱ እዩ ማለት እዩ፣ ትሕት ዝበለ እዩ። ስለዚ እቲ ረንታል ኮሌክሽን ወይ ከዓ ከይከፈሉካ ክኸዱ ወይ ካልእ ነገራት ከጋጥም ይኽእል እዩ። 100 ካብ 100 ኣይኮነን፣ ግን ከም ናይዚ ዓዲ ፅኑዕ ኣይኮነን። ከም ናይ ዌስት ካንትሪስ ብሕጊ ገለን ዝተኣሰረ ቦታስ ኣይኮነን ማለት እዩ። ካልእ ባጤራ 11 ሚልዮን ሺልን እየ ኢለኩም እምበር 11,000 ዶላር ኣይኮነን። ስለዚ 11 ሚልዮን ዶላር ዘሎ እቲ ባጤራ ካብ ዶላር ክጎድል ከሎስ 85 ዝገዛእካዮ ምናልባት 75 ክኾን ይኽእል እዩ ንዓመታ ማለት እዩ። ኩሉ ግዜ ኣይኮነን። ሓፈሻዊ ግን እቲ ባጤራ ናይ ኣፍሪቃ ይኹን ኣፍሪቃ ዘይኮነስ ኤኒወይ ኩሉ ግዜ እተን ዝዓበያ ወይ ዝማዕበላ ሃገራት ምስተን ካልእ ዝደኸማን ክትረኣዮ ከለኻ ባጤራ ናይ መን ይበልፅ? ወል ናይ በዓል ኣሜሪካ ናይ በዓል ኢንግላንድ ይበልፅ ማለት እዩ። ስለዚ ናይ ባጤራ ዲቫልዩ ወይ ከዓ ክጎድል ከሎ ከዓ ፅልዋ ክገብረሉ ይኽእል እዩ። ምክንያቱ እቲ ክብሪ ናቱ ስለ ዝጎድል። ፕሮፐርቲ ወይ ከዓ እቲ ገዛኻ ማነጅ ዝገብርዎ ከዓ ኣዝዩ ኣሸጋሪ ክኸውን ይኽእል እዩ ምስዚ ክወዳደር ከሎ። ምክንያቱ ኣብ ደገ ስለ ትቕመጥ ዘለኻ እስኻ፣ ብፍላይ ነቶም ኣብ ደገ ዘለዉ ኢለ ስለ ዝሰራሕኩ እዛ ቪድዮ ማለት እዩ። ኣብ ደገ ትቕመጥ እንተሃሊኻ ወይ ትቕመጥ እንተሃሊኺ ከመይ ጌርካ ኢኻ እቲ ገዛ ገዚእካ ዘለኻ ማነጅ ክትገብሮ? ንኻልእ ማናጀር ኢኻ ክትህቦ። ሓፈሻዊ ግን ቁሩብ ኣሸግር ከብል ይኽእል እዩ እስኻ ማነጅ ንክትገብሮ ንኸተመሓድሮ ማለት እዩ። ኣብ ዌስተርን ካንትሪስ ከ፣ ኣብ በዓል ካናዳ ከ፣ በዓል ኣሜሪካ ኩሉ ብሓፈሻ፣ ወል ኣብኡ ፅቡቅ እንታይ ኣለዎ? ዲማንድ ኣለዎ። ኦኬ፣ እቲ ሪተርን ውሑድ እዩ፣ ብዙሕ ኣይኮነን። መፂና ፅንሕ ኢልና ከይተኻረየ ግን ነዊሕ ክፀንሕ ኣይክእልን እዩ። ኣብ ኣፍሪቃ ክፀንሕ ይኽእል እዩ ከይተኻረየ ነዊሕ ማለት። ኣብዚ ግን ተዘይተጋግየ ኣብ ኢንግላንድ ሕጂስ ካብ 90 ክሳብ 98% ይካረየልካ እዩ ኣብ ዓመት ማለት እዩ። ስለዚስ ውሑዳት ሰሙናት ጥራይ ዘይካረ ኣብ ዓመት እንተዘይተኻርዩ ማለት እዩ። ኣብ መንጎ ሓደ ሰብ ክወፅእ ከሎ እቲ ሓደ ክመፅእ ከሎ ግዜ ዝወስደልካስ ብጣዕሚ ትሑት እዩ። ኣብቲ ግን maybe ወርሒ 2 ወርሒ ክኸውን ይኽእል እያ፣ እቲ ሚእታዊት ኣይረኣኹን። ግን እቲ occupancy rate ወይ ከዓ እቲ ክካረይዎ ዘሎ ጠለብ ዘለዎስ ብጣዕሚ ልዑል እዩ ንምባል ኢለ እየ፣ ኣብ ዌስተርን ካንትሪስ እንተኮይኑ ማለት እዩ። ካልእ እቲ ባጤራ ከዓ of course devalued ኣይከውን፣ ኣይጎድልን እዩ። ክብሪ ናይቲ ባጤራስ ዝበዝሐ ግዜ ስቴብል እዩ። ምስ በዓል ቢትኮይን የስ ይጎድል እዩ፣ ምስ በዓል ስቶክ ማርኬት የስ ይጎድል እዩ። ሓፈሻዊ ምስ ካልእ ባጤራ ክትወዳድሮ ከለካ ግን ዝጎድል ኣይኮነን። ካልእ ማናጅ ዝገብሩልካ ግዝእ ምስ ኣበልካያስ ማናጀርስ ክትህቦ ትኽእል ኢኻ፣ ባዕሎም የመሓድሩልካ። ንሶም 500 ድዩ 22 ሚእታዊት ድዩ 10 ሚእታዊት ካብቲ ናይ ገዛ ክራይ ይቕበሉ እሞ ባዕሎም ከዓ የመሓድሩልካ። ስለዚ ቅልል ዝበለ መገዲ ክኸውን ይኽእል ንኸተካርዮ ማለት እዩ። ጉድኣት ከ እንታይ ኣለዎ? ዌል፣ ከም ዝበልክዎ ካብ 3 ክሳብ 5 ፐርሰንት ረንታል ይልድ ጥራይ ዝህበካ ማለት እዩ። እዚ ዝሕሱ ይኮነን፣ ኣብ ጉግል ከድኩም ሪሰርች ክትገብርዎ ትኽእሉ ኢኹም። ስለዚ ኣብ በዓል ሎንደን፣ ቶሮንቶ፣ ኒውዮርክ ከተብሎ ከለካ እቲ ዝገዛእካዮ እቲ ከተካርዮን ወይ እቲ ከተካርዮ ከለካ ብጣዕሚ ትሑት እዩ ውፅኢቱ ዝመፃካ ንምባል ኢለ እየ ማለት እዩ። ገንዘብካ ጥራይ ብክራይ ንክትመፅኦስ ክንደይ ዓመታት ክወስደልካ እዩ? ከባቢ ብ4 ፐርሰንት ከባቢ 18 ዓመት ይወስደልካ ኣሎ እዚ ማለት እዩ። እዚ 18 ዓመት ክወስደልካ ከሎ፣ 18 ዓመታት ይርስ ማለት እዩ ክወስደልካ ከሎ ብረንታል ብገዛ ክራይ ጥራይ ከተማልሶ እቲ ዝገዛእካዮ ገዛ ማለት እዩ፣ ሞርጌጅ ከይከፈልካ እዩ። እዚ ከዓ ኣብዚ ኣፍሪቃ ግን ኣብ ውሽጢ 7 ክሳብ 10 ዓመታት ከተማልሶ ትኽእል ኢኻ ብገዛ ክራይ ጥራይ ጌርካ፣ ሽዑ ገዛኻ ወኒንካ ኣለኻ ማለት እዩ። ካልእ ልዑል ዝኾነ ታክስ ትከፍል ትኽእል ኢኻ፣ ትፈልጡ ኢኹም። ኤኒወይ ብዙሕ ዘድልዮ ኣይኮነን፣ ግን ታክስ ወይ ከዓ እቲ ግብሪ ትኸፍሎ ናይ ገዛ ብጣዕሚ ክቡር እዩ። እዚ ሜንቴን ንክትገብሮ ከዓ ኦፍ ኮርስ ክብር ክብለካ ይኽእል እዩ። ሓፈሻዊ ነቲ ዋጋ ንብረታት ተባላሽዩ ገለስ ክብር ዝበለ እዩ። ካልእ ናይ መንግስቲ ሬጉሌሽን እንታይ ዝብል ናይ ዝበዝሐ ማለት እዩ፣ ኩሉ ክኸውን ንኽእል። እዚ ግን ሞር ሓይሊ ንተኻራይ ይህቦ ኣብ ክንዲ ነካራይ ዝህቦ፣ ብፍላይ በዓል ኢንግላንድ ክትሪኦ ከለካ ማለት እዩ። ስለዚ እዚ ከዓ ገዛ ይወፅን እየ ተይልካስ ናብ ኮርት ትኸይድ፣ ነቲ ኮርት ገንዘብ ትኸፍል፣ ግዜኻ ተጥፍእ ገለ ክትከውን ትኽእል ኢኻ ንምባል ኢለ እየ ብሕፅር ዝበለ፣ ገንዘብካ እንተዘይተኸፊልካ ናይ ገዛ ክራይ። ስለዚ እቲ መንግስቲ ከዓ ነቲ ተኻራያይ ቁርብ ዝድግፍ ዓይነት ሕጊ እዩ ዘለዎ ማለት እየ። ኦኬ፣ ካብኡ ሓሊፍና ናብቲ ኣገዳሲ ዝኾነ ፕሮፐርቲ ኣፕሪሺዬሽን፣ እቲ ገዛ ማዕረ ክንደይ ይዓቢ ወይ ከቲ ማርኬት ከ ስቴብል ድዩ ማለት እቲ ዕዳጋ ናይቲ ገዛውትስ ርጉእ ድዩ ዝብል ሕቶ ከነወዳድር ኢና ማለት እዩ። ብመና ክንጅምር? ብበዓል ዩጋንዳ፣ ኬንያ ንጀምር፣ ታንዛንያ፣ ኩለን ኣብቲ ከባቢ ዘለዋ፣ ሩዋንዳ ማለት እዩ። ሓደ ፅቡቅ ኣፕሪሺየት ትገብር እዩ። ምክንያቱ ቤዚክሊ ክትፈልጥዎ ዘለኩም ኣብዚ ማለት እዩ፣ ቤዚክ ዝኾነ ኢኮኖሚስ ሳፕላይ ዴማንድ ኣለና። ኦኬ፣ ሳፕላይ ቀረብ ክኸውን ከሎ እዚ ከዓ ጠለብ ማለት እዩ። ኦኬ፣ እዚ ኣገዳሲ 101 ኢኮኖሚክስ ቅልል ዝበለ መገዲ ክንፈልጦ ዘለና ማለት እዩ። ብዙሕ ሳፕላይ፣ ብዙሕ ቀረብ እንተሃልዩ እቲ ነገር እንታይ እናገበረ እንዳጎደለ እዩ ዝጎደል፣ ከምዚ ባጤራታት ዝገብር ዘሎ። ብዙሕ ጠለብ ክረክብ ከሎ ከዓ እንዳዓበየ እዩ ዝዓቢ። ኦኬ፣ ብዙሕ ጠለብ ክረክብ ከሎ እንዳዓበየ እዩ ዝዓቢ። ንምንታይ ኢለ ኣምፂኤልኩም ዘለኹ እዚ ኣብ ልዕሊኣ ማለት እዩ? ዌል፣ ሎው ሪስክ እንተሃልይዎ ሎው ሪተርን ወይ ከዓ ሎው ሪዋርድ ኣለዎ። ኦኬ፣ ሃይ ሪስክ እንተሃልይዎ ዝኾነ ኸ እንታይ ይኸውን? ምስኡ ኸ ሃይ ሪተርን ወይ ከዓ ዌል ብዙሕ ውፅኢት ወይ ከዓ ብዙሕ ክሳራ ከምፃልካ ይኽእል እዩ። እንታይ ንምባል ኢለ? ኣብ ኣፍሪቃ ብዙሕ ሪስክ ትወስድ ኢኻ ዘለኻ፣ ናይ ፖለቲክስ ዶ ናይ ገለ ናይ ገለ ክንብሎ ፀናሕና ማለት እዩ። ምስቲ ከምኡ ቀልጢፉ ንክዓቢ ከዓ ትፅቢት ይግበረሉ እዩ። ስለዚ ሃይ ፖቴንሻል ወይ ከዓ ልዑል ዝኾነ ፖቴንሻል ኣለዎ ንክኸብረልካ። ሓፈሻ ክንርኢ ከለና ብፅቡቅ እዩ ዝዓቢ ናይ ገዛውቲ ናቶም ማለት እዩ። ግን ቪድዮ ክሰርሓልኩም እዩ ቀፃሊ። ከምኡ ስለ ዝበልኩም ዝኾነ ገዛ ዝግዛእ ኣይኮነ። ምክንያቱ ክልተ ሰለስተ ኣርባዕተ ኣደነ ብዙሓት ሰባት ረኪበ ነይረ ኣብ ኬንያ። እቶም ዝረኸብኩም ኤኒዌይ ሃይ ክትብሉ ትኽእሉ ኢኹም ኣብቲ ናይ ኮመንት ሴክሽን። ገሊኦም ኣፓርትመንት ገዚኦም ዝፀንሑ ገዛ ማለት እዩ። ገሊኦም ገዛ ከስርሑ ዝፀንሑ፣ ገሊኦም ኖርማል ስሩሕ ዝኾነ ገዛ የሰርሑ፣ ስታንድ ኣሎን ዝኾነ ገዛውቲ ማለት እዩ። ስለዚ እዚ ግን ዓቢ ፍልልይ ዘሎ ኣብ በዓል ኬንያ። ስለምንታይ እዩ? ኦፍ ኮርስ እዚ ቪድዮታት ክነውሕ ትኽእል እያ፣ እዚኣ ከይተነውሓና ናይ በይኒ ቪድዮ ክሰርሓልኩም እያ ትቕፅል። እዚ ሓፈሻዊ ግን ኣዝዩ ኣገዳሲ እዩ። ኦኬ፣ ናይ ኣፍሪቃ ግን ሓፈሻዊ ፅቡቅ ዕብየት ከርኢ ትፅቢት ትገብረሉ። ኣየናይ ገዛውቲ ግን ኣብ ቀፃሊ ከምፃልኩም እየ ማለት እዩ። ሞር ሪስክ ኣለኩም፣ ናይ ፖለቲካል ናይ ፖለቲክስ ሪስክ ኣሎ፣ እቲ ናይ ኢኮኖሚ ከዓ ልክዕ ከምኡ ፀገማት ክህሉ ይኽእል እዩ። ገለ ቦታታት ኣብ ሓፂር ግዜ ፅቡቅ ዝኾነ ኢንፍራስትራክቸር ምዕባለታት እየን ዘምፅኣ። ንኣብነት ቻይና ኣብ ኬንያ ብዙሕ እዮም ሓጊዞሞም፣ ብዙሕ ምዕባለታት ናይ ፅርግያ ዶ ናይ ገለ ዶ ኣመዓራርዮምሎም ኣብ ዝሓለፈ ዓመታት። ዋጋ ገዛውቶም ከዓ በቃ ላዕሊ ከይዱ ማለት እዩ፣ ገዛውቲ ገለ። ሕጂ እዚ ከምዚ ዓይነት ኣብ ሪል ስቴት ከዓ ከምዚ ዓይነት ዕድል ሓንቲ ድያ ክልተ ዕድላት እየን ዘድልያኻ እምበር ቀልጢፉ ክውንጨፍ ይኽእል እዩ። ኣብዚ በዓል ኤውሮጳ ግን ፅርግያታት ተሰሪሑ እዩ፣ እንታይ እሞ ዋላ ሓንቲ ክስታይ ዝግበር የብሉን። ስለዚ ማዕረ ከምኡ ዘይክኸይድ ይኽእል እዩ። ስለዚ እዚ ከምዚ ዓይነት ዕድላት ከዓ ነቲ ፕሮፐርቲ ወይ ከዓ ነቲ ገዛ ክብሪ ብጣዕሚ ይሕግዞ እዩ። ኣብ ዘለና ንቕመጠሉ ሃገራት ግን ኣብ ኤውሮጳታት ዌስተርን ካንትሪስ ሓፈሻዊ ማለት እዩ ስቴብል እዩ። ከም ዝበልኩኹም ብዙሕ ኣፕሪሺየት ኣይገብርን እዩ። እቲ ፕሮፐርቲ ኣፕሪሺየት ዝገብረሉ ከዓ 3% ክሳብ 5% እዩ። It's not a lot. ኦኬ፣ it's not a lot። ክቡር ስለ ዝኾነ ግን ፅቡቅ ክመስለካ እዩ። ምክንያቱ 1 ሚልዮን ገዚእካዮ 5% ኣፕሪሺየት ይገብር እንተሃልዩ ንዓመት ፅቡቅ ገንዘብ ኢኻ ተምፅእ ዘለኻ። ኦኬ፣ ስለዚ ምስ ከምኡ ክተወዳድሮ የብልካን። ብዓይኒ ገንዘብ ክንደይ ገዚእዮ፣ ክንደይ ሚእታዊት ከ ውፅኢት ኣምፅእለይ። ኣብ ኣፍሪቃ 10% የምፃልካ እንተሃልዩ ውፅኢታዊት ዓመታዊት ማለት እዩ፣ ሪተርን እየ ዝብል ዘለኹ። ኣብዚ ግን 5% እንተኮይኑ ገንዘብካ ዳብል ንክትገብሮ ክንደይ ክወስደልካ እዩ? ኣብዚ 7 ዓመት ክወስደልካ እዩ፣ 7.2 ዓመታት ማለት እዩ። ኣብዚ ግን 14.4 ዓመታት እዩ ክወስደልካ። ኤኒዌይ ካበይ ከምፂእካዮ ካልኩሌሽን ከይትብሉ፣ 72 ኢንተረስት ሬት ወይ ከዓ እቲ ፐርሰንቴጅ ሬት ዝብል ማለት እዩ። ስለዚ 72 ዝተመቕሎ ንሓሙሽተ እንተገይርኩሞ 14.4፣ ን10 ተኢልና ኢኻ 7.2 ክመፃልና እዩ። ስለዚ ብዕፅፊ ይኸውን ኣሎ፣ ዋላ እቲ ቁፅሪ ዕፅፊ እዩ ዝብለና ዘሎ ማለት እዩ። ስለዚ ስቴብል እዩ። ኣፕሪሺየት ንክገብር ወይ ዋግኡ ቀልጢፉ ንውስኽ ከዓ ኣይትፅበዮን ኢኻ። ኣቐዲመ ክገልፀልኩም ፀኒሐ፣ ሎው ሪስክ ወይ ከዓ ለስ ሪስክ እንተሃልይዎ፣ ብዙሕ ሪስክ ዘይብሉ እንተኮይኑ ዕብየትኻ ስሎወር ክኸውን እዩ ወይ ከዓ ሎው ሪተርን ክኸውን እዩ ማለት እዩ። ስለዚ እቲ ዕብየት ናቱ ዝሕል ዝበለ እዩ፣ ውሕድ ዝበለ እዩ። ኣብዚ ግን ፅቡቅ ነገሩ እንታይ በካ? ሴኩሪቲ ስታብሊሽድ እዩ። ኣብ ኢንግላንድ ገዛ ገዚአ ክትብል ከለኻ፣ ናብ ኬንያ ገዛ ገዚአ ክትብል ከለኻን ወላ ኣብቲ ናይ ሳይኮሎጂ ክትሓስቦ ከለኻ በበይኑ ክኸውን ይኽእል እዩ። ምክንያቱ ወይ ኣብ ኒውዮርክ ገዚአ ናብ በበይኑ እዩ ኣብ ባህሊ ተረዲእኩም ኣለኹ ማለት። ስለዚ እቲ ሴኩሪቲ ሰኪር እዩ። ናይ ፖለቲክስ ፀገም ወላ የጋጥም ዳ እምበር ናይ ብዙሕ ፀገማት ከጋጥመኒ እዩ ዝብል ትፅቢት የለን። እቲ ፍርሒ ከምቲ ኣብ ኣፍሪቃ ንሓስቦ ኣይኮነን ማለት እዩ። ካልእ ኣብ ኢስት ኣፍሪቃ ሪስክን ቻለንጅስ ከ እንታይ ኣሎ? እንታይ ዓይነት ሪስክ ኣሎ? እንታይ ዓይነት ቻለንጅ ኣሎ ኣብ ኢስት ኣፍሪቃ? ኦኬ፣ ከም ዝበልኩኹም ብፍላይ ስማርት ኢንቨስት ትገብር እንተኮይንካ፣ ስማርት ማለት ኣነ ብጣዕሚ ዝፈትዎ ሪል ስቴት ኣሎ፣ ባይ ዘ ወይ ክምለስ እየ ናብኡ። ሃይ ሪተርን ወይ ከዓ ብሉፅ ዝኾነ ውፅኢት ከምፃልካ ይኽእል፣ ፖሲብል እዩ ማለት እዩ። ኦኬ፣ ፅቡቅ ዝኾነ ውፅኢት ከምፃልካ ይኽእል እዩ። ግን መዓስ፣ እንታይ፣ ንመን ሰብ ኢኻ ክትረክብ ዘለካ፣ እንታይ ዓይነት ገዛ ኢኻ ክትገዝእ ዘለካ፣ ኣበይ ኤርያ፣ ከመይ ዝበለ ጠለብ ዘለዎ፣ እቲ ፖለቲክስ ከመይ ይመስል ናይቲ ዓዲ፣ እቲ ኢኮኖሚ ናበይ ገፁ ከይድ ኣሎ፣ እዚ ዓይነት መፅናዕትታት ግን ኦፍ ኮርስ ክሕግዘና እዩ። እዚ ቻነል እዚ ግን ከምኡ እዩ ሓፈሻዊ ክምህረኩም፣ ብፍላይ ብዙሕ ኮመንት ላይክ እንተመፂና ማለት እዩ። ካልእ ለስ ጋቨርንመንት ኢንተርቬንሽን ኣለና ኣብ ሪል ስቴት ወይ ከዓ ኣብ ናይ በዓል ኬንያ በቲ ዝረኣኽዎ ኣነ፣ እቶም መንግስቲ ብዙሕ ኢዶም ጣልቃ ኣየእትውን እዮም ኣብቲ ናይ ሪል ስቴት፣ ኣብቲ ናይ ገዛውቲ። እዚ ከዓ ንኢኮኖሚ ናይ ሓንቲ ሃገር ወይ ናይ ሓንቲ ከተማ ቁሩብ ካብቲ ዝሕግዛ እዩ። ስለዚ እቲ ሪል ስቴት ወይ ከዓ እቲ ናይ ገዛውቲ ፕራይስስ ከዓ ብምንታይ ዝኸይድ? ብጠለብን ቀረብን ስለ ዝኸይድ፣ ጠለብ ከዓ ብጣዕሚ ይበዝሖ እሞ ከም ዝበልኩኹም ዋግኡ ከዓ ክውስኽ ትፅቢት ይግበረሉ እዩ። ከምኡ ክብል ከለኹ ግን ጉድኣት ከዓ ምስኡ ኣለኹ። እንታይ እቲ ጉድኣቱ? ዌል፣ ላንድ ታይትል ፍሮድ። እቲ ላንድ ናትካ ኦውነርሺፕ ዋንነት ከም ዘለካ ዝሓልፈካ ወረቐት ዶኩመንት ማለት እዩ። መይቢ ከታልሉኻ ይኽእሉ እዮም። ካልእ ሰብ እንዳወነና ከሎ ንዓኻ ከዓ ወንና ኢሎም ክሸጥሉካ ይኽእሉ እዮም። እዚ ሕጂ ብዙሕ መፅናዕታት ዘድልዮ እዩ። ካብ መን ትገዝኦ፣ ስለምንታይ፣ መን ይሕግዘኒ ኣሎ፣ እንታይ ዓይነት ሎየር ሒዘ ኣለኹ ገለ ዝብል ሕቶታት ምምላሱ ኣዝዩ ኣገዳሲ ክኸውን እዩ። ሰባት ትፈልጥ ኣለካ ማለት እዩ ብሕፅር ዝበለ። ካልእ ፖለቲካል ኢንስታቢሊቲ፣ ናይቲ ዓዲ ፖለቲክስ ከዓ ያ ነቲ ዋጋታት ናይ ገንዘብ ከዓ ናይቲ ገዛውቲ ክፀልዎ ዘሎ ተኽእሎታት ብጣዕሚ ልዑል እዩ። ካልእ ዝዓበየ ግን ኦፍ ኮርስ ከምቲ ኣቐዲመ ክገልፆ ዝፀናሕኩ ፋይናንስ ክትገብር ከለኻን ሞርጌጅ ክትኣቱ ከለኻን ወይ ሞርጌጅ እንተደሊኻ ማለት እዩ ሊሚትድ እዩ። ብዙሕ ዕድላት ኣይትረኽቡን ኢኻ። እንተረኺብካ ከዓ ብጣዕሚ ክቡር እዩ ንምባል ኢለ ማለት እዩ። ራይት፣ ኣብ ዌስተርን ካንትሪስ ከ እንታይ ኣሎ ፀገማት? ዌል፣ ስትሮንግ ሌጋል ዝኾነ ፕሮቴክሽን ምክልኻል ኣለካ። ናይ ገዛውቲ ከም ገዛኣይ መጠን እዚ ከምቲ ፍሮድ የለን ማለት እዩ። ብዙሕ ኣይትስረቕን ኢኻ። ፋይናንስ ወይ ከዓ ሞርጌጅ ንክትገብር ከዓ ነቲ ብዕዳ ንክትገዝኦ ማለት እዩ ዕድላት ኦፕሽንስ ምርጫታት ይወሃበካ እዩ፣ which is ፅቡቅ ነገር ማለት እዩ። ካልእ ጉድኣት ናቱ ከ እንታይ ኣለዎ? ሃይ ኤንትሪ ኮስት ኣለዎ። ሓንቲ ገዛ ከም ዝበልኮ 500,000 ዶላርስ ካበይ ኢኻ ከተምፅኣሎ? ወሪድና ገንዘብ ብምስዳድ ብምሕዋልን ብገለን ልብና ዝጠፍኣና ሕብረተሰብ ሲ 500,000 ካብ ምንታይ ከነምፅኣሎም? ብጣዕሚ ክቡር ዝበለ እዩ እዚ ገንዘብ ማለት እዩ። ስለዚ ያ ቁሩብ ኣሸግር ከብል ይኽእል እዩ። ብተወሳኺ ግን ሃይ ታክስ ትከፍለሉ ኢኻ። ስታምፕ ዲዩቲ ኣሎ ከም ተቐዲመ ክገልፆ ዝፀናሕኩ። ወላ ገንዘብ እቲ ገዛ ከሲብካ እንተሸይጥካዮስ ናይቲ ዝኸሰብካሉ ታክስ ክፈልካ ኣብሉኻ። ሕጂ እቲ ገንዘብ ኣብኡ ክጠፋፋእ ይኽእል እዩ። ኣብ ኤውሮጳ ግን there is፣ ኣብ ኣፍሪቃ ግን there is ways፣ ንስኻ መገድታት ኣለካ ክትዓፃፀፈሉ ትኽእል ማለት እዩ። ካልእ ማርኬት ክጎደል ይኽእል እዩ። ኦፍኮርስ ከም ትፈልጡ ኣብ ዝኾነ ቦታ፣ ግን ብፍላይ እቲ ኢኮኖሚ ናበይ ገፁ ከይድ ኣሎ፣ ገለ መፅናዕቲ ከየድሊ ናይቲ ዘለናዮ ዓዲ ማለት እዩ። እዚ ንቢዝነስ ክንሪኦ ከለና ንክትነብረሉ ከም ጥሮታ ክትወፃሉ ወይ ንክትቅመጠሉ ኸ፣ ኦኬ፣ ብፍላይ ብኦንላይን ትሰርሕ ወይ ገለ ተኮይንካ ከመይ እዩ? ኣብ ኣፍሪቃ ብጣዕሚ እዩ ኳሊቲ፣ ብጣዕሚ ኳሊቲ። ምክንያቱ ሓደ ካብቲ ኳሊቲ ዝገብሮ፣ ፅቡቅ ዝገብሮ እንታይ እዩ? ትሑት እዩ እቲ መነባብርኡ ማለት እዩ። ኣብዚ ከባቢ 1000፣ ኤኒወይ፣ 1000 ከማን እንተኣኺልካ እዩ፣ ንወርሒ 1000 ተጥፍእ እንተኮይንካ ኣብኡ ከባቢ 400፣ 500፣ ብውሕድ ዝበለስ ብትሕቲ ዕፅፊ ናቱ ክትነብር ተኽእሎታት ኣሎ ማለት እዩ። እቲ ገዛ ናትካ እንተኮይኑ፣ ኣብ ኣሜሪካ ዘሎ ገዛ ናትካ፣ ኣብ ናይሮቢ ዘሎ ገዛ ናትካ ንበሎ፣ ኣብ ኬንያ ማለት እዩ። እቲ ካልእ ወፃኢታትካስ ኣብቲ ሓስር ምባል ብሕፅር ዝበለ ማለት እዩ። ካልእ እቲ ኩነታት ኣየርካ ኦፍኮርስ ንዓኹም ትምህርቲ ወይ ፍልጠት ዘድልየኩም ኮይኑ ይስምዓኒ። ሓፈሻዊ ግን ክንትንክፎ፣ እቲ ኩነታት ኣየርካ እያ ኳሊቲ ይኸውን ኣብ ልዕሊ እዩ፣ ኣይወዳደርን እዩ ማለት እዩ። ብፍላይ ካናዳ ዘለኹም እዚ ኣደኖ ካናዳ ትከታተሉ ኣለኹም ዲኹም? እወ እስከ ኢልኩም ፀሓፉለይ። የስ የስ ኢልኩም ፀሓፉ ናይ ኮመንት ሴክሽን፣ ወይ ከዓ ካናዳ ካናዳ ኢልኩም ፀሓፉ። USA ዘለኹም USA ኢልኩም ፀሓፉ። ክሕግዞ ይኽእል ነዚ ቻነል። ባይ ዘ ወይ ኢንግላንድ ዘለኹም ኢንግላንድ፣ ጀርመን ዘለኹም ጀርመኒ። ኣነ ከዓ እቶም ናተይ ኣውዲየንስ ወይ ከዓ ትከታተሉ ዘለኹም ፈሊጠ ከዓ ኦፍኮርስ ንዓኹም ኣተኩሮ ዝገብር ቪድዮ ክሰርሕ ይኽእል እየ ኣብ ቀፃሊ ከዓ። ስትሮንግ ኮሚኒቲ ኮኔክሽን ኣሎ ማለት እቲ ኣብ ደገ ኣብ ስደት ኮይና ንናፍቆ ነገር እንተሃልዩ እንታይ እዩ? ከም ኮሚኒቲ ኩዕሶ ክትፃወት ከለኻ፣ ክትዘናጋዕ ከለኻ፣ ብፍቕሪ ክተብል ከለኻ ገለ ከም ዝድለ የለን። ኣብ ኤውሮጳ ብፍላይ ንደቅና ገለ ክትሪኦ ከለኻ ኣብኡ ግን ከም ኮሚኒቲ በቃ ብጣዕሚ ደስ ዝብለካ ዘቕንኣካ ነገር ዓይነት ኮኔክሽን ወይ ርክባት ይግበር እዩ ማለት እዩ። ስለዚ ሓደ ካብቲ ደስ ዝበለና ከዓ ንሱ እዩ ዝኸውን ዘሎ። ካልእ ሄልዝ ኬር ኢንፍራስትራክቸር ግን ኦፍኮርስ ከም ዝድለ ኣይኮነን፣ ከፊልካ ከምፃልካ ክእል እዩ፣ ግን ተወሳኺ ገንዘብ ክኽፍሉካ ክኾን እዩ። ንኣብነት እቲ መድሃኒቶም ገለ ዝህቡኻስ ኣብዚ ዓዲ ሕጂ ማሲ 20 ሽጥ ኮይኑ 20 እዩ፣ ኣብቲ 30 ኣብቲ 40 ገለ ዝበሃል የለን። ኣብቲ ግን ከም ፎሬነርስ ብፍላይ እንተፈሊጦምኻ ቁርብ ኣሸግር ከብል ይኽእል እዩ። እቲ ኢንፍራስትራክቸር ፅርግያታት ድዩ ገለ ከዓ ከም ዝድለ ኳሊቲ ይኮነን። ፅርግያታት ልክዕ ብከምኡ ፀገማ ስለ ዘሎ ሓደጋት ከዓ ኮንሰርን ንገብር እዩ፣ ከሰክፈካ ይኽእል እዩ። ኣብ ዌስተርን ካንትሪስ ክንሪኦ ከለና ክፍለ ጥዕና፣ እቲ ጥዕና ፅቡቅ እዩ ነይሩ ክሳብ ሕጂ። ሕጂ እኳ ኣብዚ ኢንግላንድ ከም ዝድለ ኣይኮነ ዘሎ ከም ዝረኣኽዎ። ብሓፈሻ ግን ፅርግያታት፣ እቲ ኢንፍራስትራክቸር፣ እቲ ብሓፈሻ እየ፣ እዚ ክበልፅ ይኽእል እዩ ብኳሊቲ ክንሪኦ ከለና። ካልእ ክቡር እዩ እቲ መነባብርኡ፣ ስለዚ ፅቡቅ ኣወንታዊ ኣይኮነን እዚ ማለት እዩ። ሪታየር ወይ ከዓ ጥሮታ ንክትወፅእ ኣብዚ እንታይ ከድልየካ? ኣብ ኢንግላንድ እኳ በዓልካ ቤነፊት ገለ ይህቡ እዮም፣ ግን ከቋርፅዎ ክእል እዮም ኤኒታይም። ኣብኡ ኣሚንካ ክትከይድ ኣይትኽእልን ኢኻ። ኣብ ምንታይ ዘተኩር ማለት እዩ? ሎንግ ተርም ሴቭ ክትገብር ክትክእል ኣለካ። ኣብ ስቶክ ማርኬት ድዩ ኣብ ገለ ድዩ ኣዋፊርካ ክትፀንሕ ኣለካ። እንተዘይኮይኑ ግን ኣሸጋሪ ክኸውን ይኽእል እዩ። ብፍላይ ወርሓዊ ናይ ገዛ ክራይ ጥራይ ወይ ናይ ሞርጌጅ ጥራይ 2000 3000 ተኸፍለሉ እንተሃሊኻስ ክብር ክብለካ ክእል እዩ ጥሮታ ንክትወፅእ ማለት እዩ። ሶ ናይ መወዳእታ ኮንክሉዥን፣ ምኽሪ ኣብኡ ከለኹም ቪድዮታት ብዙሕ ክሰርሐልኩም ባይ ዘ ወይ፣ ግን ብዙሓት ትከታተልዎ እንተሃሊኹም፣ ትከታተልዎ ተዘይሃሊኹም ድኸም ኢና ወላ ንዓና። ስለዚ ንክትነብረሉ ትገዝኦ እንተሃሊኻ እቲ ላይፍ ስታይል ከም ዝብሎ ዝፀንሕኩ ኣነ ናይ ኣፍሪቃ ይመርፅ ባይ ዘ ወይ ንክትነብረሉ ማለት እዩ። ኢፍ ባይን ቱ ሊቭ ንክትነብረሉ ትገዝኦ እንተሃሊኻ እሞ ካብኡ ትቕመጥ እንተሃሊኻ ኣብኡ እዩ። ኣብ ኤውሮጳ እንተሃሊኻ ኣብኡ ንክትነብር ከዓ ተብል ትኾንካ ግን ኦፍኮርስ እሱ ኣብ ግምት ከተእትዎ ክትክእል ኣለካ። ንኢንቨስትመንት ብዓይኒ ወፍሪ ክትሪኦ ከለኻ ግን እዚአን ክብለን ዝፀናሕኩ ምውድዳር ኣዝዩ ኣገዳሲ እዩ። ክውስኸልኩም ትደልዩ እንተሃልዩ ወል ክውስኸልኩም ይኽእል እየ። ከምዚ ከም ዝውስኸልና ክትብሉ ትኽእሉ ኢኹም ኣብቲ ናይ ኮመንት ሴክሽን። ሓፈሻዊ ግን እቲ ሪተርን ኦን ኢንቨስትመንት እዚ ክንድዚ እንተዋፊረስ ክንደይ ውፅኢት ከምፃለይ ይኽእል፣ ክንደይ ክካረየለይ ይኽእል፣ ክንደይ ረንታል ይልድ የምፃለይ ዝብል ሕቶታት ምምላስ ኣዝዩ ኣገዳሲ ክኸውን ይኽእል እዩ። እንታይ ዓይነት ሪስክ ኣለዎ ከም ዝህበኩም ፀናሕኩ ባዕልኩም ኣብ ግምት ተእትዎ ማለት እዩ። ምክንያቱ ንዓይ ዝወስዶ ሪስክን ንስኹም ትወስዶን በበይኑ ክኸውን ስለ ዝኽእል ግብሪ ኸ ከመይ ይመስል ኣብ ግምት ከነእትዎ ኣዝዩ ኣገዳሲ እዩ። እቲ ዝበለፀ እኹል ገንዘብ እንተሃልዩ ኣሸጋሪ ክኸውን ይኽእል እዩ። ቀሊል ነገር ኣይኮነን። ኤኒወይ ንገለገለ ማለት ምዝናቕ ፅቡቕ እዩ። ኣብ ኣሜሪካ ሓንቲ ገዛ እንተገዚእካ ንኢንቨስትመንት ካብ ኣፍሪቃ ከባቢ ሓሙሽተ ሽዱሽተ ገዛውቲ ክትገዝእ ትኽእል ኢኻ። ሕጂ ዘይኮን ዝበለኹ ዋላ 10 ዓመት ይውሰደልካ ብዘየገድስ ማለት እዩ። ስለዚ እየ ኣብ ክልቲኡ ገዛ ብምውናን ከዓ ዳይቨርሲፋይ ጌርካ ኣለኻ። እዚኣ ንውሑዳት እያ፣ ሜቢ 1% ካብዞም ተኸታተልትና ትምልከተኩም እንተኮይና ማለት እዩ። ሶ እቲ ዝዓበየ ግን ሎንግ ተርም ዝኾነ ዕላማ ናትካ ፈሊጥካ፣ ውሳነ ወሲንካ ኣበይ ናይ ገዛ ክገዝእ ኢልካ ክትገዝእ ከለኻ ኣዝዩ ሓጋዚ ይኸውን። ሆፕፉሊ እዚ ቪድዮ ዘዳልወልኩም ዘለኹ ንኩሉ እዚ ውሳነታት ንክትውስኑ ሓደ ካብቲ ዝሕግዝ መፅናዕትታት መገድታት ክኸውን ተስፋ ገብር። ስለዚ ኣብ ዝመፅእ ዘሎ ቪድዮ ኣዝዩ ኣገዳሲ ዝኾነ ቪድዮታት ክዳልወልኩም እየ። ሰለስተ ኣርባዕተ ሓሙሽተ ዝኾነ ቪድዮታት፣ ቪድዮ ገዛ እንዳተሰርሐ ከሎ ሪከርድ ዝገበሩ ከሎ ካልእ ነገራት ኣሎ ከምፃልኩም እየ። ኣብቲ ናይ ኮመንት ሴክሽን ግን ያ ኣምፃልና ድዩ ገለልኩም ኣትሊስት ነዚ ቻነል ሳፖርት ዝገብር ኮመንትታት እንተፅሒፍኩም ሓጋዚ ክኸውን እዩ። ምሳይ ብምፅናሕኩም ብልቢ የመስግነኩም ኣሕዋት። ሰሰናዩ።